ተኸታተልቲ ገዛውትና ቲቪ ንሎም ዝበልክዎ ዜና ሒዘልኩም ቀሪብ ኣለኹ። ሰናይ ምክትታል። ተማሌ ውድድራት ቻምፒዮንስ ሊግ ብርክ ዝበሉ ግጥማት ኣሰላሲሉ ነይሩ። ግሩብ ኣ ቤ ሴ ናይ ምሸት ክፃወቱ ከሎ ግሩብ ደ ድማ ቅድም ኢሎም ግጥማቶም ኣካይዶም። ኣብ ምድብ ኣ ምስ ንርኢ ጀርመናዊት ክለብ ዶርትሞንድ ኣንጻር ብቴሪ ሄንሪ እትእለ ዘላ ፈረንሳዊት ክለብ ሞኖኮ ብምግጣም ናይ 2-0 ዓወት ብምዝጋብ መሪሕነት ናይ ምድቦም ሒዞም ዛዚሞም። ካልኣይቲ ምዃን ናብ ዝቕፅል ዙር ዝሓለፈ ድማ ኣትለቲኮ ማድሪድ ኮይኖም ኣለዉ። ኣብዚ ምድብ ዚ ትፅቢታት ናይ ብዙሓት ስፓኛዊት ክለብ ኣትለቲኮ ማድሪድ ብቕልል ዝበለ ናብ ዝቕፅል መድረኻት ቻምፒዮንስ ሊግ ክሓልፉ ብዙሕ ዘጠራጥር እኳ እንተዘይነበረ ብዶርትሞንድ ናይ ቀዳማይ ኮንካ ምዝዛም ስለ ዝተመንጠሉ ካልኣይ ኮንካ ምዝዛም ንዝወድቕ ዕጫ ኣብ ሓደጋ ክእቱ ከም ዝኽእል ኣይንስሕቶ ንኸውን። ምድብ ቢ ምስ እንምልከት ኣብ ናይ ትማሊ ፀወታ ባርሴሎና መራሒ ናይ ምድቦም ኮይኖም እዮም ምዝዛሞም ዝሓለፈ ሰሙን ኣረጋጊፆም ናብዚ ፀወታ ኣምሪሖም። ዝቕፅል ዙር 16 ኣውዲቃ ምሕላፍ መን ቦታ ሓዘ ኣብ መንጎ ቶትንሃምን ኢንተር ሚላንን ብምዃኑ ቶትንሃም ኣንጻር ባርሴሎና ኣብ ካምፕኖ ቅሩብ ክብድ ዝበለ ዕዮ ገዛ ሒዞም እዮም ናብ ባርሴሎና ኣምሪሖም። ናይዚ ምድብ ቢ ፀውጣ ንክትዕዘቦ ሰሓብን ብዙሕ ምትህላኽ ዝነበሮም ምዃኑ መጠን ኣብ ተመሳሳሊ ሰዓት ዝካየዱ ዝነበሩ ግጥማት ቀዳምነት ሂብካ ክትከታተሎ ናይ ግድን እዩ። ክለብ ቶትንሃም ኣይ ከም ተፀበይዎን ኣሰላለፋ ባርሴሎና ብዙሓት ቆወምቲ ተሰለፍቲ የዕሪፎም እዮም ናብዚ ግጥም ኣምሪሖም። ፀውታ ተጀሚሩ 7 ደቂ ዝተላዕሎ ፈረንሳዊ ኣጥቃዒ ኦሶማነ ደምበለ ንጋንቶ መሪሕነት ኣትሕሸቶ ኣመዝገበ። ኢንተር ሚላን እውን ኣብ ሜድኦም ብፒኤስቪ ኣንድሆቨን መበል 13 ደቂቅ መንገዲ ሜክሲካዊ ሄርቪን ሎዛኖ ሸቶ ተመዝገቦም። ክልቲኤን ጋንታታት ቶትንሃምን ኢንተር ሚላንን ንካልኣይ ደረጃ መናሓዘ ይቃዳደማ ምንባርን ደገፍትን ኣፍቀርትን ናይ ዘን ክለባት ሓንቲ ዓይኖም ናብ ካምፕኖ ካልኣይቲ ዓይኖም ናብ ስታድየም ጉሲፕ ሜዛ እንዳተቀያየሩ ክከታተሉ ባህርያዊ እዩ። ሽዑ ግን ሸቶታት ተመዝጊብዎን ስለ ዝነበረ ብፀብለልታ ጎል ቶትንሃም ንኢንተር ስለ ዝበልፅዎም ቶትንሃም ይሓልፉ ምንባሮም ኢንተር ናይ ግድን እዮም ኣብ ልዕሊ ፒኤስቪ ሸቶ ንምምዝጋብ ሸበትበት ክብሉ። መበል 73 ደቂቕ በዓል ውዕልቶም ዝኾነ ኣርጀንቲናዊ ኣጥቃዓይ ማውሮ ኤካርዲ ንጋንቱ ማዕር ዝገበረት ጎል ብምዝጋቡ ኩሉ ኣብቲ ስታድየም ዝነበረ ተዓዛባይ ብሓጎስ ዝተሰራሰረ። ሓጎሶም ግን ሙሉእ ኣይነበረን። ምክንያቱ ቶትንሃም ኣብ ልዕሊ ባርሴሎና ብተደጋጋሚ መጥቃዕቲ የካይዱ ስለ ዝነበሩ ጎል ምስ ዘመዝግቡ ንኢንተር ፀቡቕ ዜና ኣይኮነን። ኢንተራውያን ካብ ዝፈርህዎ ኣይወፁን። ኣብ ካምፕኖ ቶትንሃም መንገዲ ብራዚላዊ ሉካስ ሞራ ኣብ መበል 85 ደቂቕ ንጋንቱኡ ተመዓራሪ ሸቶ ኣመዝገበ። ብድሕሪኡ ዝተመደበ ግዜ ክሳብ ዝውዳእ ዝተቀየረ ውፅኢት ስለ ዘይነበረ ቶትንሃም ኣስር ባርሳ ካልኣይቲ ብምዃን ንዝመፅእ ዕጫ ምስ መን ከም እትደላደል ኣብ ምምዕዳው ይርከቡ። ኢንተር ናይ መሕለፊ ትኬቶም ኣብ ኢዶም ከም ዝነበረ ብብዙሓት ተንተንቲ ኩዕሶ እግሪ ትማሊ ክዛረብሉ ኣምስዮም። ኣንጻር ፒኤስቪ ኣንድሆቨን ክዕወቱ ነይርዎም። ውፅኢት ናይ ባርሴሎናን ቶትንሃምን ኣየመገደሶምን ብምባል ይገልጹ። ሉሲያኖ ሰፓሌቲ እቲ ምራሕ ኢንተር ጉዕዞኦም ናብ ኤውሮፓ ሊግ ክኸውን እዩ። ናብ ካልእ ግጥማት ምስ ንኸየድ ምድብ ሲ ዝነበረ ፀውታታት እውን እቲ ዝበለፀ እዩ ነይሩ ንክትዕዘቦ። ፀውታ ቅድሚ ምጅማሩ ኢጣላዊት ክለብ ብ9 ነጥቢ መሪሕነት ሒዞም እዮም ናብ ኣንፊልድ ሊቨርፑል ኣምሪሖም። ሊቨርፑል ኣብ ሜድኦም ብምንባሩ ንክዕወትሉ ከም ዝኽእሉ ዳርጋ ተተንቢሁ ምንባሩ ይዝከር። ሊቨርፑል ብዙሕ ዕድላት ፈጢሮም ጎል ንኸመዝግቡ ዳርጋ ዝበዝሐ ኣይተጠቀምሉን እንድሕሪልና ምግናን ኣይኮነን። ናፖሊ እውን ብወገኖም ሸቶ ጥራሕ እዩ ገዲልዎም። ምናልባት ካብ ዝበለፀ ግጥማት ናይ ናፖሊ ክንብል ንኽእል። ምክንያቱ ዘረኣይዎ ብቕዓት ብዘይፅፈፉን ሓያል ልምምድን ከምፅዎ ከም ዘይክእሉ ርጉፅ እዩ። መበል 34 ደቂቕ መድሐን ሊቨርፑል ዝኾነ ግብፃዊ ሞሰላሕ ጎል ምስ ኣመዝገበ ሓደ ካብ ደገፍቲ ናፖሊ ብፍቕርን ርህራህን ጋንቲኡ ተዋሒጡ ኣብ ማእከል ኣንፊልድ ብብኽያት ሓዘኑ ክገልጽ ናይቲ ፀውታ ካሜራማን ኣርእዩና ምንባሩ ይዝከር። ፍቕሪ ኩዕሶ እግሪ ማዕርክ እንደይ ሓይሉ ከም ዘለዎ ብግብሪ ዘረኣየ ኩነታት ምንባሩ ብኣብነት ይጥቀስ። እሞ ናፖሊታኖ ምስ ካልኣይቲ ጠላዊት ክለብ ኢንተር ሚላን ተተሓሒዞም ናብ ውድድራት ኤውሮፓ ሊግ ከምርሑ እዮም። ፒኤስጂን ሊቨርፑልን ድማ ቀዳመይትን ካልኣይትን ብምዃን ድሕሪ ምዝዛሞም ንደገፍቶምን ሓለፍቶምን ርግእ ዝበለ ሃዋህ ፈጢሮም ንረኽቦም። ኣሰልጣኒ ንጉሳዊት ክለብ ሪያል ማድሪድ ኣርጀንቲናዊ ሳንቲያጎ ሶላሪ ንተፃዋታይ ማንቸስተር ዩናይትድ ኹዋን ማታ ከም ቅያር ኤስኮ ከፈርምዎ ዝበለፀ ውሳነ ምዃኑ ገሊጹ። ንጁለን ሎፖቲጊ ተኪኡ መጀመርታ ወርሒ 11 ከም ኣሰልጣኒ ሪያል ማድሪድ ኮይኑ ዝሰርሕ ዘሎ ሶላሪ ንኣካፋል ሃገራዊት ጋንታ እስፓኛን ክለብ ሪያል ማድሪድ ዝኾነ ኤስኮ ኣብ ሕፅር ዝበለ እዋን ካብታ ጋንታ ከባርሮ ዝዳሎ ዘሎ ይመስል። ፀብጻባት ብዝብልዎ ኤስኮ ብዘለዎ ብቕዓት ብዓይና ኣሰልጣኒ እዩ ብዙሕ ኣድናቆት ከም ዘይብሉ እዩ ዝግለጽ። ብተደጋጋሚ እውን ዘይተደለየ መፍሕፋሕ ኣብ መንጎኦም ተፈጢሩ ምንባሩ ይዝከር። ሶላሪ ንተፃዋታይ ማንቸስተር ዩናይትድ ኹዋን ማታ ዘይመፅእ ዘሎ ሰመር ኮንትራቱ ምስ ማንቸስተር ዩናይትድ ስለ ዝወድቕ ብናፃ ዝውውር ናብ ሪያል ማድሪድ ከምፅኦ ድሌት ከም ዘለዎ ምስ እስፓኛዊት መርበብ ሓበሬታ ኤል ጎል ዲጂታል ተረኺቡ ሓቢሩ። ኹዋን ማታ ነቲ ዝነበረ ኩነታት ድሕሪ ምስማዕ ሕፅር ዝበለ መልእኽቲ ብመንገዲ ስካይ ስፖርት ይሕልፉ ምንባሩ ይዝከር። ኣብ መልእኽቱ
كله قبل زدله مس مانشستر يونايتد تبع دي انجليز حقوس الله نوحد زبل عمتها تبزي تقمته بتعم حقوس يا دم مس زبل اتكلب مهلاوي نحجي زبل يبلين قصالي انتي مع بالاتات كم زمس حبيرنا نراه من بال قبر مرسي هيبو خوان ماتا تري كل تشحن 14 كاب تشيلسي ب 45 مليون اورو من مانشستر يونايتد حن مسغارو مس كلوب مانشستر يونايتد كل تميت قطمات كسلف عدل بمركبه 43 شوطات بسمو مسغاب 35 قعساسون اسيس بمبار مس غانتو كوينو ابي ترى ام بركات زركب نفع تصواتايو انجليزاوت كلوب تشيلسي تصواتايوم سيس فابريكاس كاب ستانفورد بريدج غزل وان سلاز اخله نعوز تك تصواتاي ام ندا يركبو ذا ميرور كمز غلصوه بوغان تشيلسي نفابريغاس كتكو او حاتم مزلو تصاواتاي دين سواريز هون كله بقطتاون 15 مليون بيد تقريبا من كلب برشلونه من اختم حليفه مالو قبلو تقيسو كيلاتات نايز عودي كمز غلصوه دين سواريز ناب تشيلسي بمصمبار مس روز باركلي كومون ماتيو كوفيتش بمودار بوتو كو وحس كمز خيل تقيسو بانصارو اب برشلونه تعدل صبل زبل مخانو يحبرو نلومي زبلكو زينا ابزي تزازيمو نزقصل مدبات غزاوتنا تي في نمكتتال سابسكرايب بمغبر ايترسو اب كومنت هانا زيرو يتوتات بمصحاف ناي لايك ملكت بمطوا دغفكم كتقلصنا بتحتنا نحتت سلام في تنفيذ المخالفه رونالدو